ንሎሚ 13 መስከረም 2022 ኣብ ዝተዳለወ ዜናታት፣ ኢትዮጵያ ናብ ሃገር ዝኣትዉ ገያሾ ክንደይ ገንዘብ ክሕዙ ከም ዘለዎም ዘሕለፈቶ ውሳነ፣ ኣብ መቐለ ሓድሽ ናይ ድሮን መጥቃዕቲ ተገይሩ ምህላው፣ ጌታቸው ረዳ ብዛዕባ እቲ ድሮን መጥቃዕቲ ንኣብይን ኢሳያስን ጠቒሱ ዝዘርግሖ ጽሑፍ፣ ሰበ ስልጣን መንግስቲ ፈደራል ኢትዮጵያ ንመግለጺ ሰላም ትግራይ ዝሃብዎ መልሲ፣ ዩክሬን ሕጂ እውን ሰፊሕ መሬት ኣምሊሳ ምህላዋ ምግላጻ፣ ኣብ መንጎ ኣርሜንያን ኣዘርባይጃንን ኲናት ተወሊዑ ምህላው ምሕባሩን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ኢትዮጵያ ካብ ወጻኢ ዝኣትዉ ገያሾ ኣብ መዕርፎ ነፈርቲ ቦሌ ከየመዝገቡ ሒዞሞ ክኣትዉ ዝኽእሉ ገንዘብ 10,000 ዶላር ምዃኑ ኣፍሊጡ። ሃገራዊ ባንኪ ኢትዮጵያ ዝሓለፈ ሰሙን ብዘውጽኦ ሓድሽ ኣዋጅ መሰረት ድማ፣ ነቲ ኣቐዲሙ ዝጸንሐ ካብ ወጻኢ ዝኣትዉ ገያሾ ክሕዝዎ ዝፍቀድ ብዝሒ ገንዘብ ካብ 3 ክሳብ 4,000 ጥራይ ዝብል ክቕይር እዩ። ኣብ ኢትዮጵያ ቀዋሚ መንበሪ ዘለዎ ዝኾነ ሰብ ካብ ወጻኢ ገይሹ ኣብ ዝምለሰሉ፣ ብዝሒ ሒዝዎ ክኣቱ ዝፍቀድ ገንዘብ 4,000 ዶላር እዩ። ኣብ ርእሲ እዚ፣ ካብ ኢትዮጵያ ዝወጽእ ይኹን ናብ ኢትዮጵያ ዝኣቱ ዝኾነ ሰብ ክሕዞ ዘለዎ ብዝሒ ብር ኣብ 3,000 ተደሪቱ ኣሎ። እዚ ግና ካብን ናብን ጅቡቲ ዝመላለሱ ሰባት ኣይምልከትን እዩ። ዝበዝሐ ናይ ወደብ ኣገልግሎታቱ ኣብ ጅቡቲ ተሓጺሩ ዘሎ መንግስቲ ኢትዮጵያ፣ ናብዛ ጎረቤት ሃገር ዝመላለሱ ሰባት ክሳብ 10,000 ብር ሒዞም ክንቀሳቐሱ ከም ዝኽእሉ ገሊጹ ኣሎ። ገያሾ ብዝሒ ናብ ኢትዮጵያ ሒዞሞ ክኣትዉ ዝኽእሉ ገንዘብ ናብ 10,000 ዶላር ዝኣክብ ይበል እምበር፣ ኣብ ውሽጢ ኢትዮጵያ ከም ዶላርን ዩሮን ዝኣመሰለ ናይ ወጻኢ ባጤራ ከም ህያብ ይኹን ካልእ ናይ መተዓዳደጊ መንገዲ ክጥቀመሉ ዝተረኽበ ሰብ ብሕጊ ከም ዝቕጻዕ እቲ ባንኪ ኣጠንቂቑ እዩ። ክልላዊ መንግስቲ ትግራይ ድሕሪ እቲ ትማሊ ብሕብረት ኣፍሪቃ ዝተማእከለ ዘተ ከካይድ ቅሩብ እየ ዝብል መግለጺ ምውጽኡ ሓደ መዓልቲ ጸኒሑ፣ ሎሚ 13 መስከረም 2022 ንግሆ ኣብ ርእሰ ከተማ እቲ ክልል ዝኾነት መቐለ ኣብ ዝርከብ ዩኒቨርሲቲ መቐለ ኣብ ካምፓስ ዓዲ ሓቂ ሓይሊ ኣየር መንግስቲ ፈደራል ናይ ድሮን መጥቃዕቲ ከም ዝገበረ ተገሊጹ። ብወገን ላዕለዋይ ሓላፊ መወከሲ ሆስፒታል ዓይደር ዝኾነ ክብሮም ገብረስላሴ ወጺኡ ዘሎ ሓበሬታ ከኣ፣ ድሕሪ እቲ መጥቃዕቲ ድሮን ሓደ መጉዳእቲ ዝበጽሖ ዜጋ ናብቲ ሕክምና መጺኡ ከም ዘሎ ክጠቅስ እንከሎ፣ ተወሳኺ ግዳያት እንድሕር ኣለዉ ድማ ብሕጂ ክፍለጥ እዩ ክብል ሓበሬታ ዘርጊሑ ኣሎ። ኣባል ማእከላይ ኮሚቴ ህወሓት ዝኾነ ኪንዳያ ገብረሂወት ኣብ ዝዘርግሖ ጽሑፍ ድማ፣ ናይ ኣብይ ኣሕመድ ድሮናት ኣብ ልዕሊ ዩኒቨርሲቲ መቐለ መጥቃዕቲ ገይረን፣ ኣብ ልዕሊ ሲቪላውያንን ንብረትን ዕንወት ኣውሪደን። እቲ ዘሎ ጉድኣት ብሕጂ ይግምገም ኣሎ። እዚ ዘጋጥም ዘሎ ከኣ መንግስቲ ትግራይ ናይ ዘተ ጉጅለ ኣቒሙ ኣብ ናይ ሰላም ዘተ ድልውነቱ ድሕሪ ምግላጹ እዩ ክብል ጽሒፉ ዘርጊሑ ኣሎ። ነዚ ተፈጺሙ ዘሎ መጥቃዕቲ ብዝምልከት ከኣ ብጌታቸው ረዳ ተዘርጊሑ ኣብ ዘሎ ጽሑፍ፣ ከም ልሙድ ኣብይ ኣሕመድን ኢሳያስ ኣፈወርቅን ኣብ ብዙሓት ግንባራት ዘሎ ሰፊሕ መጥቃዕትታቶም ይፈርሰሉ ኣብ ዘሎ ግዜ፣ ንሲቪላውያን ሲቪላዊ ትሕተ ቅርጽን ዕላማ ምግባር ሕነ ዝፈድዩሉ መንገዲ ኮይኑ ዘሎ ክብል ጽሒፉ። እዚ ከምዚ ኢሉ እንከሎ ድማ፣ መንግስቲ ፈደራል ነቲ ብክልላዊ መንግስቲ ትግራይ ዝቐረበ ናይ ሰላም እማመ ኣመልኪቱ ክሳብ ሕጂ ብዕሊ መልሲ ኣብ ዘይሃበሉ ዘሎ ግዜ፣ ብብዙሓት ሰበ ስልጣን መንግስቲ ፈደራል ግን ተመሳሳሊ መግለጺ ይወሃብ ኣሎ። እቲ ዝወሃብ ዘሎ ተመሳሳሊ መግለጺ ከኣ ሓይልታት ትግራይ ዕጥቁ የውርድ ዝብል ኮይኑ፣ ሓደ ካብዞም ሰበ ስልጣን ከኣ ሚኒስተር ዲኤታ ሰላም ዝኾነ ታየ ደንደኣ ነቲ ናይ ህወሓት መግለጺ ጽቡቕ ምዕባለ እዩ ክብል እኳ እንተጠቐሶ፣ ዘተ ሰላም ቅድሚ ምጅማሩ ሓይልታት ትግራይ ዕጥቆም ክፈትሑ ከም ዘለዎም ብትዊተር ሓቢሩ ነይሩ። ነቲ ብወገን ትግራይ ዝቐረበ ናይ ሰላም መግለጺ ብዝምልከት ከኣ፣ ማዕከን ዜና ኣልጀዚራ ኣብ ዘዳለወቶ መደብ፣ ኣባል ፓርላማ ኢትዮጵያ ዝኾነ ኡፍፓስ ካሚል ሸምሱ ዝተባህለ በዓል ስልጣን፣ ሰላም ክግበር ዝኽእል ሓይልታት ትግራይ ዕጥቆም ምስ ዝፈትሑ እዮም ክብል ነቲ ናይ ትግራይ ናይ ሰላም መግለጺ ኣመልኪቱ መልሲ ዝሃበ። ብምኽንያት ግጭት፣ ክሊማዊ ለውጥን ዓለምለኻዊ ለበዳን ዘመናዊ ጊላነት እናዓበየ ዝመጽእ ዘሎ ግድል ከም ዝኾነ ሓድሽ ጸብጻብ ውድብ ሕቡራት ሃገራት ገሊጹ። ዓለምለኻዊ ትካል ሰራሕተኛታት 50 ሚልዮን ሰባት ወይ ድማ ሓደ ካብ ነፍሲ ወከፍ ብህይወት ዘለዉ 150 ሰባት ኣብ ግዱድ ሽቕለት ወይ ሓዳር ይርከቡ ይብል። እዚ ድማ ቅድሚ 5 ዓመት ምስ ዝነበረ ቁጽሪ ክነጻጸር እንከሎ ኣስታት 10 ሚልዮን ወሰኽ ዘርኣየ እዩ ኢሉ። እቲ ትካል እዞም ሓቅታት እናበኣሱ ምምጽኦም ዘሰንብድ እዩ እውን ኢሉ። እዚ መሰረታዊ ግህሰት ሰብኣዊ መሰላት ጸኒዑ ክቕጽል ዝገብሮ ነገር ቅቡል ኣይኮነን። እንታይ ክግበር ከም ዘለዎ ንፈልጥ ኢና። ኩሉ ዘሳተፈ ስራሕ እዩ ዝሓትት። ማሕበራዊ ንግዲ፣ ኣስራሕቲ ትካላት፣ ሲቪል ማሕበራትን ውልቀ ሰባትን ወሳኒ ተራ ኣለዎም ክብል ዳይሬክተር ጀነራል ገይ ራይደር ተዛሪቡ። ልዕሊ ፍርቂ ናይቲ ግዱድ ሽቕለት ኣብ ሃብታማትን ላዕለዋይ ወይ ማእከላይ እቶት ዘለወን ሃገራትን ከም ዘጋጥም ዓለም ለኸ ትካል ሰራሕተኛታት ሓቢሩ። እዚ ኸኣ ግዱድ ሽቕለትን ግዱድ ሓዳርን ከም ዘመናዊ ጊላነት ኮይኖም ምህላዎም ዘርኢ ክኸውን እንከሎ፣ ኣብ ክልቲኡ መዋጥር ዝርከብ ሰብ ብምኽንያት ምፍርራሓት፣ ዓመጽ፣ ምትላልን ካልኦት ዓይነታት ናይ ሓይሊ ሓይሊ ጸቕጥን ክወጽእ ኣይክእልን ኢሉ። ኣብ መጻወድያ ግዱድ ሽቕለት ምእታው ንዓመታት ክጸንሕ ይኽእል እዩ፣ ግዱድ ሓዳር ግን ኣብ ዝበዝሕ ኣጋጣሚታት ንምሉእ ዕድመ ክቕጽል ይኽእል እዩ ክብል እቲ ጸብጻብ ሓቢሩ። ኣብ ዓለም 3.3 ሚልዮን ህጻናት ዝርከብዎም ኣስታት 27.6 ሚልዮን ሰባት ኣብ ግዱድ ሽቕለት ዝርከቡ ኮይኖም፣ ካብቶም ህጻናት ልዕሊ ፍርቂ ኣብ ንግዲ ምንዝርና ከም ዝርከቡ እዩ ዝግለጽ። ካልኦት 22 ሚልዮን ሰባት ከኣ ኣብ ግዱድ ሓዳር ዝርከቡ ኮይኖም፣ ልዕሊ ክልተ ሲሶ ደቂ ኣንስትዮ እየን። መብዛሕትአን ግዳያት ከኣ እቲ መርዓ ክፍጸም እንከሎ ትሕቲ 15 ዓመት ዝነበራ እየን። እዞም ነገራት እናተጋደዱ ምምጽኦም ውጽኢት ዝተሓላለኹ ቅልውላዋት እዩ ዝበለ እቲ ጸብጻብ፣ እዚ ኩሉ ከኣ ድኽነት ክውስኽን ስግኣት ጊላነት ክብ ክብልን ክገብር እዩ ኢሉ። ሓይልታት ዩክሬን ጸረ መጥቃዕቶም ኣብ ዝቕጽልሉ ዘለዉ እዋን ካብ ሩስያ ተወሰኽቲ ቦታታት ከም ዝተቖጻጸሩ ፕሬዚደንት እታ ሃገር ቮሎዲሚር ዘለንስኪ ገሊጹ። ዘለንስኪ ወተሃደራት ሃገሩ ኣብዚ ወርሒ መስከረም ጥራይ ካብቲ ኣብ ትሕቲ ቁጽጽር ሩስያ ዝጸንሐ ቦታታት ኣብ ምብራቕን ደቡብን ክፋላት ልዕሊ 6,000 ትርብዒት ኪሎ ሜተር ዝስፍሓቱ ከባቢታት ዳግማይ ከም ዝመንዝዑ ሓቢሩ። ሩስያ ኣብ ሰሜናዊ ምብራቕ ዝርከብ ዞባ ካርኪቭ ዝርከባ ወሰንቲ ከተማታት ከም ዝሰኣነት ተኣሚና እያ። እዚ ድማ ገለ ወተሃደራዊ ክኢላታት ከም ዝብልዎ ኣብ ኲናት ዘይተሓስበ ከጋጥም ዝኽእል ክስተት እዩ። ሩስያ ሰራዊታ ኣብ ዝሓለፈ መዓልታት ካብቲ ዞባ ብምውጽኦም ኣብ ምብራቓዊ ዩክሬን ኣብ ዝርከባ ዞባ ሉሃንስክን ዶናስክን ንምትኳር ዝዓለመ ዳግመ ምውዳብ ክትብል እያ ገሊጻቶ። እዚ ኣገላልጻ ግን ኣብ ሩስያ ከይተረፈ ንላግጺ ዝተቓልዐ ኮይኑ ኣሎ። ብዙሓት ተጠቀምቲ ማሕበራዊ መራኸቢታት ነቲ ዝተገልጸ ምስሓብ ሰራዊት ዘሕፍር ክብሉ ገሊጾም ኣለዉ። ከንቲባ ከተማ ኢዝዩም ቫሌሪ ማርቼስኮ ንማዕከን ዜና ቢቢሲ ኣብ ዝሃቦ መብርሂ፣ ሰራዊት ዩክሬን ኣብ ከተምኡ ከም ዘሎን ባንዴራ ዩክሬን ከም ዝተሰቕለትን ሓቢሩ። ኣብዚ እዋን ሰራዊት ዩክሬን ነታ ብኲናት ዝተሃስየት ከተማ ኣብ ምጽራይ ከም ዝተዋፈረን ገለ ሓይልታት ድማ ኣብ መንበሪ ገዛውቲ ክሕብኡ ንዝኽእሉ ወተሃደራት ሩስያ ይደልዩ ከም ዘለውን ተገሊጹ ኣሎ። ማርቼንኮ ካብታ ከተማ ክሃድሙ ንዝተገደዱ ነበርቲ ድሕሪ ኣስታት 10 መዓልታት ብሰላም ክምለሱ ከም ዝኽእሉ ተዛሪቡ። ሩስያ ኣብ ዓውደ ኲናት ናይ ዘጋጥማ ዕንቅፋታት ሕነ ንምፍዳይ ሲቪላዊ ትሕተ ቅርጺ ዕላማ ብምግባር ትኽሰስ ኣላ። ብሰንበት ብዝተፈጸመ ማዕበላዊ መጥቃዕቲ ሚሳይላት ኣብ መላእ ሰሜናዊ ምብራቕ ዩክሬን ሰፊሕ ምቁራጽ ሓይሊ ኤሌክትሪክ ብምፍጣሩ ዓሰርተታት ኣሽሓት ነበርቲ ንሓያሎ ሰዓታት ብዘይ መብራህትን ማይን ክጸንሑ እዮም ተገዲዶም። ኣብ መንጎ ሰራዊት ኣዘርባይጃንን ኣርሜንያን ግጭት ከም ዝተላዕለ ማዕከናት ዜና ሩስያ ገሊጸን። እዚ ግጭት ከኣ ምስቲ ንዓሰርተታት ዓመታት ዝቐጸለ ምስ ኣከራኻሪ መሬት ናጋርኖ ካራባኽ ዝተኣሳሰር ተጻብኦታት ምትሕሓዝ ከም ዘለዎ ተገሊጹ ኣሎ። ኣብ ዓመተ 2020 6 ሰሙናት ዝጸንሐ ውግእ ድሕሪ ምግጣሙ፣ ኣዘርባይጃን ምሉእ ብምሉእ ነቲ ሰፊሕ ከባቢ ተቖጻጺራ ዕላዊ ክትገብር እንከላ፣ ኣብዚ ሕጂ ዝካየድ ዘሎ ኲናት ድማ ብወገና ኣጋጢሙ ዘሎ ናይ ወተሃደራት ክሳራ ሓቢራ ኣላ። ኣርሜንያ ግን ክሳብ ሕጂ ክሳራታታ ኣይገለጸትን እያ እትርከብ። መንግስቲ ኣርሜንያ ብተወሳኺ ናብ ሩስያ እትመርሖ ናይ ጸጥታ ጉጅለ ጻውዒት ከቕርብ ምዃኑ ክገልጽ እንከሎ፣ ናብ ባይቶ ጸጥታ ውድብ ሕቡራት ሃገራት እውን ጻውዒት ከቕርብ ምዃኑ ኣፍሊጡ ኣሎ። ብጀካዚ ቀዳማይ ሚኒስተር ኣርሜንያ ኒኮል ፓሽንያን ምስ ፕሬዚደንት ሩስያ ቭላድሚር ፑቲን ናይ ቴሌፎን ርክብ ክገብር እንከሎ፣ ንፕሬዚደንት ፈረንሳ ኢማኑዌል ማክሮን ከምኡ ድማ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን እውን ኣዘራሪቡ ምህላዉ ተሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።